ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስ ኩልኩም አና ሓኹም ሰላዓዲን ካብ ንክርስቶስ ዝገልጽ ትውልዲ ዓለም ለኻው ቤተ ክርስቲያኒ እዝን ዝበለጸ መዓልት ዝበለጸ ቃል ንካፈለሉ ንጎን ወስዓት 4 ደወርድ ፕሮግራም ናይ ሎም ድማ ነዚ መዓልት ብሉጽ ዝገብር ብሉጽ ቃል ኣብ ውሽጥኩም እትቀበሉን ተሰርሑኩም ክንካፈሊና ሓጺር ናይ 6 ደቂቃ 7 ደቂቃ ንካፈል ኩልኩም ኣብዝናትና ቻነል ሰብስክራይብ ላይክ ጌርኩም ናይ ደወል ምልክት ጻይትኩም ንጎን ጎህ መጻኩም ኸሊ ሎም ንካፈሎ ቃል ወንጌል ብርቱ አጽዋር አምላኽ ይዝብል ወንጌል ብርቱ አጽዋር አምላኽ እዩ መጽሐፍ ቅዱስ ስለ አጽዋሩ ገና ከዛረብ ኩሉ አቅድመ አምላኽ ብርቱ አትም ይልዎም እዩ ኢየሱስ ንዘለዓለም ጎይታ እዩ ኤፌሶን ምዕራፍ 6 ከምዚ ይብል ካብ ጥቅስ 13 ስለዚህ በተአኪት መዓልቲ ምቋም ምእንተ ክትኩሉ ኩሉ ምስ አስለጥኩም ደው ክትብሉስ ብዘሎ አጽዋር አምላኽ አልዑሉ ብዘሎ አጽዋር አምላኽ አልዑሉ ደጊም ሕቆኹም በሐቂ ተዓጢኩም ድርዕ ጽድቁ እንተኸዲንኩም ቁሙ ነቲ ናይ ወንጌል ሰላም ምድላው ኣብ ኣእጋርኩም ከም ኣሳእን ኣእቲኹም ደው በሉ ሪኹም ነቲ ናይ ወንጌል ሰላም ምድላው ኣብ ኣእጋርኩም ከም ኣሳእን ኣእቲኹም ደው በሉ በኻልእ ኣዘራርባ ካብቶም ኣልዕልዎም ልበስዎም ዝተባሃልና ኣጽዋር አምላኽ ካብኦም ሓደ ወንጌል እዩ ካብኦም ሓደ ወንጌል ክርስቲያናት ወንጌል ክንሰብኽ ኮለና እቲ ዝዓበየ ናይ ጸልማት አሰራርሓ ዲስትሮይ ዝገብር አጽዋር አምላኽ ኢና ንጥቀመሉ ዘለና ወንጌል ዘይሰብኽ ክርስቲያን ሙሉ አጽዋር አምላኽ ዘይልዓለ ክርስቲያን እዩ እንተ ደኣ ወንጌል ንሰብኽ ኮይና ግን ዕጥቅና ሙሉ እዩ አጽዋር አምላኽ አልዒልና ኣለና ማለት እዩ ስለዚ ካብታ ሓደ ናይ አጋነንት አሰራርሓ ናይ ጸልማት አሰራርሓ ናይ እግዚአብሔር ኃይሊ ተገሊጹ ዘፍርሰሉ መንገዲ ወንጌል እዩ ስለዚ ወንጌል ክንሰብኽ ኮለና ኣብ ህይወትና ካፍቶም ሓደ ብጸጋ አምላኽ ክንዓቢ ዝገብረና ወንጌል እዩ ኩሉ ክርስቲያን ወንጌል ናይ ምስባኽ ሓላፍነት ኣለዎ ወንጌል ናይ መንጋር ሓላፍነት ኣለዎ ሪኢኹም በተአኪት መዓልቲ ምስስለጥኩም ዶምባል መታን ክከኣለኩም ብዘሎ አጽዋር አምላኽ አልዑሉ ይዝብል ቃል አምላኽ ብዘሎ አጽዋር አምላኽ አልዑሉ ኣብ ግዜ ፈተና ይኮን ካንቶም አጽዋር ተልዑሎም ኩሉ ግዜ ኣባኻ ልቡሳት ክኾኑሎም እዚ ማለት ኩሉ ግዜ ካብቶም አጽዋር ሓደ ወንጌል ስለዝኾነ ናይ ወንጌል ሰላም ኣብ እጋርኩም ጌርኩም ስለዝበለ ኩሉ ግዜ ክርስቲያናት ወንጌል ክንሰብኽ ኮለና ኩሉ ግዜ ናይ ጸልማት አሰራርሓ አምላኽ በህይወትና ጌሩ የፍርስ ማለት እዩ ምኽንያቱ ናይ እግዚአብሔር ኃይል ንምድሓን ኣብ ወንጌል ይዘሎ ናይ እግዚአብሔር ጸጋ ኣብ ወንጌል ይዘሎ ናይ እግዚአብሔር ኢድ ኣብ ወንጌል ይዘሎ ይሲ ቅብኣት ኣብ ወንጌል ኣሎ ወንጌል ዝሰብኩ ሰባት እንድሕሪኢኩምዎም ኣብ ህይወቶም ጸጋ አምላኽ እንዳበዝሐ ይዝኸይድ ኣብ ህይወቶም ቅብኣት እግዚአብሔር እንዳበዝሐ ይዝኸይድ ኩሉ ግዜ ድማ ሓያላት እዮም ኩሉ ግዜ ሓያላት እዮም አሰራርሓ ጸልማት ይፍርስዎ እዮም ምኽንያቱ ካብቶም ሓደ ብርቱ አጽዋር ናይ አምላኽ ወንጌል ስለዝኾነ ስለዚ ነፍስ ወከፍና ስለ ወንጌል ምስባኽ ዘለና ጽምዓት ስለ ወንጌል መንጋር ዘለና ሓረርታ ክውስኽ ኣለዎ ካብታ ሓደ ኣብ ህይወትና እናዓብየሉ መንገዲ ወንጌል ምዃኑ ክንፈልጥ ኣለና ወንጌል ክንሰብኽ ኣለና ብህይወትና ናብ ጎይታ ዝመጹ ሰባት ክህልውሎም መርበብና ዘርጊሕና ንገፈን ነፍሳት ክህልው ኣለዎን ሪኢኹም ንሕና ተዛሪብና ኣዒንቲ ልቦም ድኽፈት ሰባት ክህልውሎም እዚ ስራሕ እዚ ከይተጠቀምካሉ ካብ ምድሪ ክትከይድ የብልካን ናይ ወንጌል ዕዮ ብኣኻ ከይተዓየ ናብ ጎይታ ክትከይድ የብልካን ስለዚ ጎይታና ኢየሱስ ክርስቶስ ኣብ ነፍስ ወከፍና አጽዋር አምላኽ ኩሉ አልዕልዎ ስለዝብል ኩሉ እንተዳይሉ ከነትርፍ ይብልናን ማለት እዩ ስለዚ ኩሉ ክርስቲያን ኩሉ ወንጌል ክሰብኽ ኣለዎ ንወንጌል ክንበራበር ኣለና ካብታ ሓደ ንምጽኣቱ ንዳለወሉ መንገዲ ወንጌል መንግስት አምላኽ በመስፋሕ እዩ ወንጌል በምስተ አምላኽ ምምንጋር እዩ ወንጌል መንግስት አምላኽ በመግላጽ እዩ ሎማ ሓደ ነገር ሕሰቡ ካብቶም ሓደ አጽዋር አምላኽ ወንጌል ምዃኑ ሕሰቡ እዚ አጽዋር እዚ ድማ ከተልዕልዎ ከም ዝተነገርኩም ሕሰቡ ሎሚ እዚ ጽዋር እዚ አልዕልዎ ሎሚ እዚ ጽዋር እዚ ነልዕሎ ሎሚ ብጥቃና ዘሎ ስፍራ ንጀምር ብኸባቢና ንጀምር ብቀሳውትና ንጀምር በዝማንና ንጀምር ብሕሮትና ንጀምር ወንጌል መንግስት አምላኽ ንንገሮም መርበብና ንዘርግሐዮ እቲ መርበብ ምስተዘርግሐ ዝመጽእ ነገር ሽዑ ክህሉ እዩ ኢየሱስ ንዘለዓለም ጎይታ እዩ እንተ ደኣ በዚ ነገር ክንከይድ ጀሚርና ናይ አምላኽ ጸጋ ኣብ ህይወትና እንዳበዝሐ
ክኸደልና እዩ ምክንያቱ መጽሓፍ ቅዱስ ክዛረብ ከሎ ግብረ ሐዋርያት ምዕራፍ 4 ጥቕሲ 33 ሐዋርያት ከዓ ብብዙሕ ኃይሊ ብዛዕባ ትንሣኤ ጎይታ ኢየሱስ ክርስቶስ ይምስክሩ ነበሩ ሪኢኹም ብብዙሕ ኃይሊ ምክንያቱ ኣብ ወንጌል ብዙሕ ኃይሊ ኣሎ መንፈስ ኣሎ ኢየሱስ ጎይታ እዩ ይምስክሩ ነበሩ ኣብ ኩሎም ከኣስ ዓብ ጸጋ ነበረ ኢሉ ሪኢኹም ኣፍቶም ወንጌል መንግስቲ ኣምላኽ በቲ ኣብኦም ዘሎ መንፈስ ቅዱስ ብኃይሊ ዝሰብኩ ኣብኦም ኣብ ህይወቶም ኣብ ልዕሊኦም ናይ እግዚአብሔር ዓብ ጸጋ ኣሎ ስለዚ እዚ ዓብ ጸጋ ናይ እግዚአብሔር ኣብ ህይወትና ክንርአዮ ንደለን ድሕር ኮይና በቲ ኣባና ዘሎ መንፈስ ብብዙሕ ኃይሊ ወንጌል መንግስቲ ኣምላኽ ነስፍሕ ወንጌል መንግስቲ ኣምላኽ ምስፋሕ ናይ ኩላትና ጻውዒት እዩ እዚ ናይ ሐዋርያት ናይ ነቢያት ጻውዒት ይርኩም ከይትወስድዎ እዚ ጻውዒት እዚ ናይ ነብስ ወከፍ ዳግም ዝተወልደ ክርስቲያን ሓላፍነት እዩ ነብስ ወከፍ ዳግም ዝተወልደ ክርስቲያን ኣጽዋሩ ከልዕላሎ ካብቶም ኣጽዋር ሓደ ድማ ወንጌል መንግስቲ ኣምላኽ ምብሳር እዩ ኣብ ዘለኹም ስፍራ ወንጌል መንግስቲ ኣምላኽን ምስፋሕ ዕቅድ ኣውጽኡ ፕላን ኣውጽኡ መንገዲ ፍጠሩ ኣምላኽ ሰማይ ዓብ ጸጉኡ ኣብ ህይወትኩም ከርኤኩም እዩ እግዚአብሔር ብነገር ኩሉ ንስኹም እዩ ንስኹም ብሩኻት ኢኹም ሻሎም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ يأمن الله يسوع كريستوس ስለ ኃጢአተይ ከም ተሰቅለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ በሳልሰይቲ መዓልቲ አምላኽ ካብ ሞታት ከም ዘተንስኦ ኣብ የማን አምላኽ ከም ዝተቀመጠ يأمن الله ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ أملاخي مدحاني إيو كابزا ساعات نكريستوس بمقبالي حدش فترات ولود أملاخ كوين اللهو منفس قدوس بشم يسوس بأمنت ناوشتاي يقبلك اللهو آمين ازي أتصلو دتصلوهم بتحمقو حقوسوكم بزيب تحت زلو أدراشانا كونتاكت قورنا يخوم سدليكم حاجز كن لأخلكم هنا شالوم